I sometimes feel like I'm watching history just right in front of my eyes. Some analysts talk about this period as unique in human history because a number of crises have come together at the same time, making it very difficult or very challenging as to how to address it. Usually there are about 4 major crises that they talk about. كم تريوا زلهم برهانو نجا فلوي تاريخه فيلمي ويكا دوكومنتاري زر زلهم خيني تسمع عنه زلهم مغنياتو فتسين كاكت أمنو زي تخل عبيت تسأجمات أب هذا جزيت أخاخي بومس يومنا اللوي بلالو عبيت تسأجمات علمنا أب هذا جزيت جاتي ماما زي فلتو زي درجات بزحات هجرات أفريقيا ونزبلوا زلوا يم بفلاي ما كان بعل نبلس قلنا سرعات أب بزحات كالو تسأجي عز خيد زنبرة مالتي الجنتايو تي ناي أمريكا تمرح زنبرت هيجمانيك باور تليت عنا جبرت رولز بيزد سيستم نابلت خدا زنبرت بلسقنان إثيوبيا مرحت إثيوبيا دما بزل على درجة زرب حولن قامولن زنبرو نعتاتهم نمجلقا نتهم ناي أمريكا ناي أوروبا حيل تاسل زوجلقولو نعتاتهم زبلس زمتش زنبرة مدرخ أبكي إلو هذا عبس أجمع نعتاتهم مالتي كله أتي نعلمنا رديت وحب زنبرة تفعل عليه ب USAID كتب له تخلي USAID دبلودي ولا تنا European aid ناكالو تقرأ زنبرة بتفعل عليه من قد زمت زنبرة كلاتهم كم زي تماخروا ببوجنهم كنت بعوض أجمع سلزلو نالقط خيدهم كم بعلمي كم يتبيع زعم السلاحات أب حجز تمركز هيوات زلوهم نعمتها دما ولفنا حجز زلوهم ناي رديت بلو ناي حكم النابلو ناي تمهرت بلو ناي حرشة بلو أب كل صلاتنا إثيوبيا أب حجز تمركز يتناطم سيستم إذا كل تطون دحريلو كسع كندينا تهاجر خبدا خمزخن كابوت عيدما قلت في زخونة مكيارات ناي جيوبوليتيكا وددر زمال دما وتم قدم مس إثيوبيا ترايك صرح زمرسو زنبرو مسكالوت حالتات كسرح يقولوا إثيوبيا دما زنبرة عدلاتون كيل واي غليو كل زد أمريكا أمودات دما ناي مسمر ناي نقد معصاو قبل علي دما ناي ساعات صقم من البات نسو كتقصي دلني تزعبيه صقم ناتهم ግን ኤግዛክትሊ ዚዩ በተለያዩ አካባቢዎች የተሽከርካሪዎች እንቅስቃሴን በከፍተኛ ደረጃ እየቀነሰ እየቆመ መጥቷል። ከጎዳናዎች ላይ ተሽከርካሪዎች ብዙም የማይታዩ መሆናቸው ነው በተለያየ መልኩ ያገኘናቸው መረጃዎች የሚያመለክተው። የነዳጁ ቀውስ ኢትዮጵያ ላይ ተጽዕኖ ከወዲሁ በከፍተኛ ደረጃ እየታየ ይገኛል። ወደ አንተ መጣለሁ። አመሰግናለሁ መሳይ። አዲስ አበባ ከተማ በጉልህ የነዳጅ እጥረት ከታየባቸው ከተሞች በዋናነት ተመላክቷል። አዲስ አበባ በበርካታ ቦታዎች ላይ የነዳጅ ማደያዎች በልዩ ትዕዛዝ የመንግስት መኪኖች ካልሆነ በስተቀር የትራንስፖርት አገልግሎት ከዚህ በፊት መግለጫ ወጥቷል። ለወታደሩና ለትራንስፖርት አገልግሎቱ ቅድሚያ ይሰጣል ተብሎ መግለጫ የተሰጠ ቢሆንም ነገር ግን በርካታ ታክሲዎች፣ ሚኒባሶች እንዲሁም የግል ሰብ መኪኖቹ ምናልባትም በአንድ ማደያ ላይ እስከ 2 ኪሎ ሜትር የሚሆን ሰልፍ ይዘው ሙሉ ቀን ማለት ይቻላል ሙሉ ቀን ቆመው ነዳጅ በመጠባበቅ ላይ እዚ ንሪኦ ዘለና ሓደ ካብቲ ንኢትዮጵያ ወይ ከም ኢትዮጵያ ንዝኣመሰለ ሃገራት ኣብ ሰንኮፍ ዘለዋ ከፅድፈን ዝኽእል ታሪካዊ ፍጻመ ኢና ንርኢ ዘለና እንታይ ኢና ንርኢ ዘለና ብሕፅር ዝበለ ክንርኢ ከለና ድማ ዳርጋ ከምዚ ዓይነት ፀገም ቀፃልነት ዘለዎ ሽግር እዩ ሒዙ ዝወፅእ ስኢልካ ድማ ብቐሊሉ ክስጋር ዝኽእል ዓቐበት እውን ኣይኮነን ሓደ ካብኡ ዓብዪ ናይ ነዳዲ ሽግር ኣለዎም ጥራይ ደይኮነ እዚ ሽግር እዚ ዝተፈላለዩ ናይ ኢራን ኩናት ብዝፈጠሮ ወይ እውን ወሽመጥ ሕርሙዝ ብዝተዓፀወ ጥራይ ኣይኮነን ፀገም ኮይኑ ዘሎ ኣብ ልዕሊኡ IMF ብዝገበሮ ሕጊ ንብልፅግና ነቲ ድጎማ ናይ ፀዓት ዝነበረ ወይ ናብ ልዕሊ ዝኾነ ይኹን ፀዓት ዝነበረ ድጎማ ንከኣልዮ ገዲድዎ ኣሎ ስለዚ ዋጋ ናይ ፀዓት ኣመና ከቢሩ ኣሎ ኣብ ልዕሊ ምኽባሩ ድማ ተዓፅዩ ኣሎ ሕጂ ስለዚ እቲ ፀገም ብብዙሕ መንገዲ ክትርእዮ ትኽእል ኢኻ ቀሊል ዘይኮነ ስምብራት ድማ ክገድፍ እዩ leading to stagnant vehicle movement እዚ ማለት ድማ ኣብ ሪጋታት ንሰዓታት ጠጠው ዘብል ድራር ዕለቱ ብኡ ሰሪሑ ዝኣቱ ካለ ድማ ንስራሕ ንክኸይድ ማለቱ ኢትዮጵያ ዓባ ሃገር እዩ ኣዲስ ኣበባ ዓባ ሃገር እዩ ሚኒባስ ጌርካ ክትከይድ ተኮይንካ እተ ሚኒባሳት ዘየለ ናብ ስራሕ እውን ክትከይድ ኣይትኽእልን ኢኻ ስለዚ you can imagine እቲ ፀገም ክሳዕ ክንደይ ዝተጠናነገ ክኸውን ከም ዝኽእል regional aggravation and corruption ከምኡ ድማ ዓብ ደረጃ ናይ ብልሽውናን ስርቅን ድማ ይካየድ ከም ዘሎ ፅነ ኢለ ክሪአኩም ወላ ደገፍቲ ናይቲ ስርዓት እዮም ከእውዩ ጀሚሮም ዘለዉ ምክንያቱ ንዓታቶም እውን ብቐጥታ ክትንክፎም ስለ ዝጀመረ እዩ እዚ እንታይ ማለት እዩ ኩላ ስልጣን ዘለዋ ነቲ ነዳዲ ንኻልእ ሒዛ ፀኒሓ ኣብ ዘለየቶ ትጥቀመሉ ከም ዘላ ብክቡር ዋጋ ክሸጦ ኢላ ባዕላ እውን ፀገም ተጋድድ ከም ዘላ the crisis is worsened in regional states such as the Amhara,
and Benshangul. Reports suggest military generals are diverting fuel quotas for نبحكي black market كابتي زلوهم عقمي تدكيمهم تون جنرالات يغنوا مراحتي نتندادي يغن كالي نتعداقاتات بعلوم يحصروا أكن تزلو سأقام مليشهم يغرقروا واقانا عبيه مسكدين أبطن بسأليم عداقات تشوتو أبزبن ورا نفس غاية تعبرا مالت سلو زخوني تكون تهدروا لنا economic strain. The fuel shortage has triggered a 40% spike in prices of basic goods. لذي بسنكزي ناي نداد سقم كسب 4% من حر واقعاتنا بعل كم زناي زيتنا مقبي كمون أبكالوت أبناء ترانسبورت واقع أبناء تليكوميونيكيشن واقعات نوسق يخيد علو كالو ندادنا خبر عند حرقيدو من البعض أبحثير جزية كتبلت أيتخل نخا أبني واحد زبالة جزية ويك ميد ترم أفترز أما أكلاي جزية رح كزلوا أنت كقاتم غل تعتبرتي بروجكتات تطو قبلي أنا هاتو كله تتصرح زلها تعتبرتي ساعات انتلو ترايو ساعات بقربان بقليل كراز خنت قوينين بر ساعات ناخبر عند حرقيدو بروجكت كسراس ولا زغون تطوي خاطبلو زلكا سلازي infrastructure projects health زغا ناي تعتبرتي كوريدور المعدي ولا قلملت ولا زلا كله تطوي نخبليو سلامتاي واقع ناي تعتبرتي تتنقصاقسو زلا لوجيستكس ناخبر عند حرقيدو تتمصو نغرات بمولو ناخبر سلازي خيد نخد سرحو وصيتاو كخوناي كنيو تطو كتبليخا زماله دما ኣብ ትሕቲ ቅርፂ ዝሰርሕ ዘሎ ሰራሕተኛ ኩሉ ስራሕ ዘይብሉ ክኸውን እዩ ሽቕለት ኣልቦነት ንላዕሊ ይትኮስ ትሕቲ ቅርፂ ድማ ኣብ ግዜኡ እንተዘይተወዲኡ ዝፈጥሮ ፀገማት ድማ ኣብ ግምት ኢኻ እናተኣሳሰረ ዝኸይድ ፀገም ኢና ንርኢ ዘለና ዝኻንታይ ቪሽስ ሰርክል ሓደ ነቲ ሓደ ይፀሉቲ ነቲ ይፀሉቲ ነቲ ይፀሉ ተለኻኺምካ ድማ ናብ ደልሃ መድገፅካ ምኻድ ማለት እዩ ፈርቲላይዘር ሾርተጅ ካለ ድማ ዓብ ፀገም ኮይኑ ዘላ ብልፅግና ናይ ድቑዒ ፀገም እዩ ድቑዒ ዳርጋ ንኣፍሪካ ምሉእ ولا بأمريكا أو ياتفتيرو زلو إذن هجرات عرب رأنا قرنا نتد إذا دلك هبزن هجرات يزمت سنيرو سلزي السوق أبوانك خيد بزي مخالو حرشاد ما وقتنا حرشاد ما نامت أي خيد سلزلو إتي أبكم عين الدقي أتكيرز خيد زنبرة عبت أجم كجات ما كم زخل إن عن رزالنا سلزي أمين بلسجنا is in a deep trouble كبت زبالة عزقتي قت يمو خمزلو كنرينا it's a matter of time بزنا جراتزي بزلوا كنت هتغطيلو سبدر لتو كربلو زي كل كنت هتكجاتمي السدما نعم تايجوتي كوسد كنت أنا تبلاش وند حرقيدو يا أمارات يبلون سب نحت حدوكم أنا جاتيو تي نعبي زبحال أجرجر زبحال كاب زيرو كم زي متسن فلتيرا there's always a reason سب من عبر عمنا مسكبدو بتوم هبتاماتن مليونيراتن بليونيراتن أفيلاتات تقميتهم كم تناي قال هاي لسلاسة دي ولا قال لجوز كم زبالو تزبالو قالونا أبي أحمد تبالكاون مجنان يكونن بانن تسينهم دا كيك دي بالعزبالوتو سلازي أبتن دا كيك كأتو كفتنيا مالوت يوم توب سبات and إذا كويناتنا إيراني بلا لخانة I'm predicting this مالت بيت خامي تخقاتو مي ويقلي بلا لونجن كويناتنا إيران مت أنزنا وحلو أبي إثيوبيا قال نجار كنرن خلينا زول إمنة هلن أبي إثيوبيا قال نجار كرايلو زخل تخلو probability كاب معلتي كاب ساعتنا بساعات نلعب جزء يديب كم زلينا نرزلنا سلزي أبي أحمد تزعبي فتناناتو كابشنا ويكافانو يكون نبزوان زي تزعبين مدرخاو فتناناتون زتري وزر لهم يبقى معينهم this is good زي كم زعينة كرايسيس معاد نقصتاتن مرحتن زو دقايق معجي التاريخ أخول جبتي زلك ناي ساعات سقم ناي انرجي سقم حدا كابتن سرعتنا مغيار تزعبي مسارحي جلجل سبالو ما كم سأجم سابي إيرترا لوندي بلو إيرترا سأجم أسجيرا تيايل ناكمينا سلمتاي إيرترا علم كلها نداد بحسور كتجز خلا نداد خل كيلو ماني رمي ندادي نبرانت سلمتاي دي لجتاي نبرا بإيرترا نداد سلزو خل كلوا سبير بارت سلزو خل كلوا سلزي إيرترا نت مدرخ زلعدي يليو هذا منقسي منقدي فلت أكايدو زفلتيو كنتاتو زفلتيو انت عين الشجر كم سجري فلتيو تهزبي نتسأجم صبوغ يرز فلطيو حجك دا تزمصو زلو صقم سكالا علاماتيو تصاورنا نايز بيرترا دم ابزي زليكا تصاورنا زلو حزبي تصاورنا زلو سراوي تلكا او وقت راي كون استغمك انا ناتي بتا وق كيرا اخو خلو زغمتن تايو حيال سراوي زبحال حيال حزب زبحال انتايو كتصاور زخل تراي بحال يعني كلنا كال نغرات كتب له تخليخا قلاص مزحبته وي غلا يكون نحي كتصاور زخل حزب تلكا كتصاور زخل منغسن تلكا كتصاور زخل سراوي تلكا نسو يتحيال زبحال معناته إذا فيلم هوليوود تريد الله هاوي ونابز تيك توك زرزو لك على سمزي كونه اتساقام بس متى من بدي وك سقر خل من نخيسك خيد خل
من ماين مقبنت وحيد خلو من ندادو تسعين خلو من شجر قطيمو خلو سننا خيس كخير خل أنت من سدما نتصوريو إيرترا يبعد إيرترا هاجرن هزبن نخمز عينت فتنا نخيسهم كخديوم سلامتاي نسوم تنخيسهم سلا يوم قدم يوم كعن خلو كري وصل زغون تحرد ما إذا حجت أقاتي مزول تسقم من قصة إيرترا زهط رو تسقم يكون بعالم درجة متى زول تسقمي سلزي ولا تسقم نيرترا تقم خفترة الله يزول زلغاني صلاتنا أبكر ميا عنو كبليهم حنتو تيت كي توكسو سلزي إذا سقام زي إيرترا يمسوتون إحنا إيرتراويان نايم هزنايون نسأل تناقل نتقدم مسار نايت عنوتهم نايود كتم كخون كم زغل مجنزابي للي لو قديس ما بلتقنا كادرات تسمعون سقبا من بيسايدو لا من يسق وترك انت ماشان نغرف لكم سقبا من سلالك دم انا ملا وتازنا يا راتيوزو بالا ما بيتكانو منو إيران በተደበደበች ኢትዮጵያ ፈርበላች ባልሆነ ቤት ያገባት ወሬ ምነው መናገር አይቻልም እንዴ? ባለበለ ነው። አዲስ አበባ ውስጥ ሰልፍ የለም አይደል? የምን ሰልፍ ነው ያለው? የሌላ ሰልፍ ነው አባቴ። አዲስ አበባ ውስጥ እንደዚህ ከሆነ አለ ሮቤና ሌላ ቦታ ምን ሊከሰት እንደሚችል ገምተው። አወይዳይ باشاي قص بغس كابلصقنا قيح كارد كوسد مخانينا نرزلنا تحكي ابي وتوم سلازاتهم ابز حلف فيديو خغبرنا بله انترنتن تليفونن بحد قريصو بفنيسترا خوينه يزغبرو زلو እና በላ ከማር ኮሎ ሰሜናን ያርናጅ ድማ ሪጋ ናይ መነባብሮ አመና ከም ዝኸፈን እዚ ድማ በብልሽውና ናይ መራሕቲ ዝግበር ዘሎ ይዝብል አንግል ይወስድ ዘሎ በልሽውና አካል ናይቲ መንግስቲ ስርቂ አካል ናይቲ መንግስቲ ሕማቅ ምሕደራ አካል ናይቲ መንግስቲ everything is አካል ናይቲ መንግስቲኩም ስለዚ ጉሰም ወጥራይና ንብል by the way ህዝቢ ኢትዮጵያ almost ንሳቶም እንታይም ዝብሉ ዘለው ሽግርና አብየ ስለ ዝኸይድ ዘሎ እቲ ክቃለስ ዝኽእል ክቃለስ እዩ እቲ ዘይክእል ድማ ክሃድም እዩ surges as eastern route turns deadliest. Outbound migration from Ethiopia along the eastern route rose by 18% in 2025, reaching more than 500,000 people, according to the International Organization for Migration. The agency said the increase is driven largely by economic hardship and involving smuggling tactics, with migrants using remote routes through Djibouti to bypass checkpoints. Ethiopians accounted for 97% of those tracked, with economic reasons cited in most cases. At the same time, forced returns from Saudi Arabia reached over 95,000 in 2025. ስደትና ኤርትራውያን ጥራይ ዝምልከት ገይሮም መጃሃር ዝጥቀሙሉ ብዙሓት እንዲዮም ኣብ ኢትዮጵያውያን ተሰዲዶም ኖባዲ ኬርስ ፖለቲካዊ ረብሓ ስለ ዘይብሎም ኢትዮጵያውያን ኣብ ዝኸዱ ክሞቱ ይኽእሉ ብዛዕባኦም ዝፀሓፍ ኣርቲክል የለን ብዛዕባኦም ዝግበር ብዙሕ ነገር እውን የለን ቢካዝ ኣጀንዳታት የለን ብኡ ክትረብሓሉ ትኽእል ኤርትራውያን ዓብ ኣጀንዳ እዮም it serves a bigger purpose ስለዚ ንኤርትራ ክትወራን ከተትክማን ስለ ዘለካ ናይ ኤርትራውያን ጉዳይ ኩሉ ግዜ ብፍሉይነት እዩ ዝጥቀስ ኣብዚ ንሪኦ ዘለና ኢትዮጵያውያን ኣብ 15 ب18% ወሲኹ ከም ዘሎ እቲ ናይ ስደት ይብሉ ኣለዉ መመሊሱ እናበዝሐ ይኸይድ ኣሎ እቲ ቁፅሪ ድማ ከም ሰብ ክትሪኦ ከለካ ፍርቂ ሚልዮን ገለና በላይ ዝኸይድ ዘሎ እዚ ኸማን ሰብ ክቆፅሮም ዝኻለ እዩ መብዛሕትኡ ስደት ሰብ እንተተሰዲዱ ናብ ኩሉ ማዕዘን እዩ ክኸይድ ዝፍትን ኢትዮጵያውያን ድማ ከመይ እዮም ዝገብሩ እቲ ወገን ሱዳን ዘሎ ናብ ሱዳን ገፁ እቲ ወገን ሶማልያ ዘሎ ብሶማል ብጅቡቲ ንኸይድ ሓደ በቲ ሓደ ብኬንያ ሓደ ብደቡብ ሱዳን ናብ ኩሉ እዮም ክስደዱ ዝፍትኑ and as we can see እቲ ኩነታት ካብ ግዜ ናብ ግዜ ከመይ ኢሉ እናኸፈ ይኸይድ ከም ዘለዎን ንኣብነት ካብ ኤርትራ ንስዑድያ ዝኸዱ ይትሰምዐን ኢኻ ዋይ ስዑድያ ንየመን ዝኸዱ ይትሰምዐን ኢኻ ሽግር ተለካ እኮ ናብ ኩሉ ኢኻ ትኸይድ ኖ ኤርትራውያን ኣብኡ ይከዱን እዮም ኤርትራውያን ስደት ናቶም ንፁር ዝኾነ መንገዲ ዘለዎ እዩ by the way ኤርትራውያን በብዝሒ ኣብ ኢትዮጵያ ከም ዘሎ ብልፅግና መራሕናቶም ኣብዚ ቀረባ ተዛሪቡ ነይሩ ኣብዚ እውን ሸንኮለል ከብል ወርየ ነይረ was this video ኣብዚ አብይ አሕመድ ለንቀነ ንኤርትራውያን ከይጠቀሰ አይተኸደሉን ያ ከ400 ሺህ በላይ ኤርትራውያን አሉ ከ400 ሺህ በላይ ለ400 ሺህ ኤርትራውያን ቤት የሆነች ሀገር ናት ኢትዮጵያ ውስጥ ኣብ ውሽጢ ኢትዮጵያ ክሳብ 400 ሺህ ሰብ ከም ዘሎ እዩ ዝነግር ዘሎ የለውን ክብል ኣይክልኒ ንል 400 ሺህ ዝኾኑ ሰባት
ዓዲ ዝኾነት ሃገር እያ እዮም ዝብሉ ዘለዉ but at the same time ኤርትራውያን ንኢትዮጵያ ገዲፎም ይሃድሙ ከም ዘለዉ ከዓ በዓላቶም ኣምን ንሓትሕዶም ከነራኽቦም ግዜ የብልናን ግን ኤርትራውያን በብዝሒ ነቲ ሃገር ይገድፉ ኣለዉ ካ ይብሉና ኣለዉ። ጉዳያችን ስናልፍ መቋጫ በሌለው የግዳጅ ውትድርና የተማረሩ ኤርትራውያን የቱርካናን ግዛት በመጠቀም ወደ ኬንያ በገፍ እየፈሰሱ መሆኑ ተሰማም። ወደ 1000 የሚጠጉ ኤርትራውያን በዚሁ መስመር ለመውጣት ሲሞክሩ በጸጥታ ኃይሎች መያዛቸውም ታውቋል። ብዙነህ እንዳለ ዝርዝር አለው። ኤርትራውያን ፍልሰተኞች ወደ ተለያዩ የዓለም ክፍሎች ከምዚ ብዙሕ ግዜ ተዛረበ ናይ ኤርትራ ስደት ከም ሓደ ዓብዪ ኣጀንዳ ናቶም እዩ ካብ ኢትዮጵያ ግን በብዝሒ ኤርትራውያን ብርግፅ ድማ ሓቆም እዮም ኣብ ኢትዮጵያ ዘለዉ ኤርትራውያን ኣማራፂ ኣብ ዝረኽብሉ ካብዚ ኢትዮጵያ ክወፁ ይደልዮም ብዙሕ ምክንያት ድማ ኣለዎም ክወፁ ዘለዉ ሓደ ኣብቲ ኢትዮጵያ ብዘይ ቪዛ ዝኣተኹም ሰባት ብኣማኢት ኣሽሓት ዶላራት ክሓትኹም ከም ዝኾኑ ነጊሮም ኣሎ በቲ ሕግናቶም ስለዚ ብፓስፖርት ትነብሩ ዘለኹም ካብቲ ዓዲ ክትወፁ ከለኹም ተሒዞምኩም ብዙሕ ገንዘብ ክሓትኹም እዮም ስለዚ ብዘይ ሕጋዊ መንገዲ ንክወፅእ ሰብ ትግድዶ ኣለካ ማለት እዩ ካልኣይ ድማ ኤርትራውያን ውሕስነት የብሎም ንጎምሸትን እዮም ክግፈፉ ዝኽእሉ ሓደጋ ክወርዶም ዝኽእል ምስቲ ኣብ ቴሌቭዥን ንሪኦ ዘለና ዝፍክርዎ ዘለዉ ንኤርትራውያን ስጋት ክህልዎም ይኽእል እዩ እንተኾነ እቶም ኤርትራ ዘለኹም መንእሰያት ሓደራኹም ኣብ ኢትዮጵያ እውን ከቢድ ብድሆ ከጋጥም ስለ ዝኽእል ስንኹም ንኸሱ ዝሓለፈ ኣሚን ኣብ ኤርትራ ፀገም የለን ብድሆ የለን ክብል ኣይክእልን ያነ ግን እቲ ኩነታት ኣብ ኩሉ እውን ከቢድ እዩ ዘሎ ብፍላይ ነዛ ሓንቲ ዓመት 2 ዓመት ኣብ ቀርኒ ኣፍሪካ ካብ ንሕና ክንግምቶ ንኽእል ዝኸፍእ ነገር ከጋጥም ስለ ዝኽእል ፕሊዝ ቢ ኬርፉል ኤንድ ጥንቅቕ እንተበልኩም ዝሓሸዩ እዚኣ ጥራይ ክብለኩም ክእል እየ ካብ ዓዲ ስንኹም ነኺስኩም ፅንሑ ምክንያቱ ኣብ ኢትዮጵያ ዘሎ ኩነታት ናበይ ክኸይድ ከም ዝኽእል ኣይንፈልጦን ኢና ሕጂ ካብዚ ናይ ሰብኣዊ ፀገማት ወፂና ኣብ ሓደ ዓብዪ መዛረባ ርእሲ ተፈጢሩ ኣሎ እስከ ዝስምዕዎ ለንቀነ ሓደ ናይ አፍሪካ ኢንቴሊጀንስ ዝበልዎ ስለያው ሓበሬታ ደውፅኦ እዮም ዝብሉ የተባለ አንድ የሚዲያ አውታር የተለያዩ አፍሪካ ውስጥ ያሉ በጣም ጥብቅ የሆኑ ሚስጥሮችን የሚያወጣ ሚዲያ ነው። እንግዲህ የአብይ አህመድ ጀነራሎችን በምንጭነት ጠቅሶ ነው ወደ ትግራይ ሰራዊቱ ሊገባ እንደሆነ ትግራይ በሚገኙ የመከላከያ ሰራዊት ካምፖች ውስጥ ሰራዊቱ ሊሰፍር ነው፣ ለዚህም የትግራይ ባለስልጣናትን አሳውቀናል የሚል መረጃ ይዞ ወጥቷል። በእርግጥ የመረጃ አዲስ አይደለም። ባለፈው ከ2 ከ3 ሳምንት በፊት ተመሳሳይ በሆነ መልኩ ልንገባ ነው የሚል መረጃ በአገዛዙ የተለያዩ ዲጂታል ሰራዊት አባላት አማካኝነት ሲሰራጭ ነበረ። አልገቡም። አሁን ደግሞ ልንገባ ነው የሚል እዚያ ዘረባ ኣዝያ ገዳሲት እያ ብክልተ መንገዲ ክንሪኣ ኢና መጀመርያ let's listen to this one ኣብዚያውን ክልተ ረኺበ ኣለኹ ዝምልከት ሰበር ሓበሬታ ተሰሚዑ ኣሎ። ሰራዊት ምክልኻል ኢትዮጵያ ንመራሕቲ ጊዜያዊ ምምሕዳር ትግራይ ቁርፅ ዝበለ ውሳነ ፍሊጥዎም ሓይልታት TPF ንTDF ቁፅፅር ትግራይ ክርከቡ ምዃኖም ድማ ተሰሚዖም መንግስቲ ኢትዮጵያ ኣብ ትግራይ ዝርከቡ ካምፕታቱ ዳግም ንምቁፅፃር ሰራዊቱ ናብ ትግራይ ንምውፋር ንመራሕቲ እቲ ክልል ከም ዘፍለጠም ኣፍሪካን ኮንፊደንሻል ፀብፂባላ እዚ ምንቅስቃስ መንግስቲ ፌደራል ኢትዮጵያ ኣብ ቀርኒ ኣፍሪካ ልዑል ፖለቲካውን ፀጥታውን ለውጢ ከምፅእ ከም ዝኽልዩ እቲ ፀብጻብ ዘመልከት መንግስቲ ፌደራል ሰራዊቱ ናብ ትግራይ ናይ ምእታው ድሌት ከም ዘሎም ንመራሕቲ እቲ ክልል ብግልፂ ዋላ እኳ እንተፍለጠም መራሕቲ እቲ ክልል ግን ፈቃደኛታት ከይኮኑ እዮም ተሪፎም ይብል ፀብጻብ ኣፍሪካን ኮንፊደንሻል ነዚ ይበል እምበር ምክትል ፕሬዚደንት ጊዜያዊ ምምሕዳር ትግራይን ምክትል ኣቦ ወንበር ህወሓትን ኣማኒላ ሰፋም ምስ ሪኦት ሚድያ ኣብ ዝገበረ ፃንሒት ክሳብ ሕዚም ካብ ፌደራል መንግስቲ ዝቐረበ ዝኾነ ይኹን ሕቶ የለን ብምባል ነቲ ሓበሬታ ነፂግዎ ከም ዝነበረ ዝከርዮም ኢትዮጵያ ዝምልከት ሰበር ሓበሬታ ተሰሚዑ ኣሎ ሰራዊት ሕጂ እዛ ዘረባ እዚኣ ከም ንሰምዓ ዘለና ብብዙሓት ምንጭታት እውን ትዝረብ ዘላያ ድሓን ገለ ካብቶም ክኢላታት ነዚ ዝብልዎ ዘሎማ ኣተሓሒዘ ክዛረብ ዘሎ እንደ መግባት አይደለም። አሁን ያለው ሁኔታ ያለፈው ጦርነት ሌላው አማራ ክልል ሙሉ በሙሉ የአብይ ደጋፊ ነው የነበረበት ትሬት አለብኝ ብሎ የአማራ ልዩ ኃይሉም የፋኖ ኃይሎችም ያን የነበሩት ከአብይ ጎን የቆሙበት ከወዲያኛው ጫፍ የኤርትራን ሕጂ እንታዩቲ ሪፖርት ዝብል ዘሎ ዓበይቲ ጀነራላት ናይ ኢትዮጵያ ብምውካሲ ድማ ሪፖርት ወፂኦም ዝብሉ ዘለው ብልጽግና ሰራዊት ናቱ ናብ ትግራይ ኣብቲ ቅድሚ እንታይ እዮም ዝብልዎ እቲ የሰሜን እዝ ናይ ሰሜን እዝ ዝነበረ ቦታታቱ ናይ ብልጽግና ሰራዊት ናብኡ ክምለስ ከም ዝኾነ ወሲኑሎ እዮም ዝብሉ ዘለው ንዑ ንምትግባር ድማ መጀመርያ ብምንታይ ክጥቀም እዮም ክብሉና ፀኒዮም በቲ ናይ እንታይ ካትብሎ በቲ ናይ TPF ዝብልዎ እቲ ናይ ሰላም ሓይሊ ናይ ትግራይ ብኻልእ ኣዘራርባ ኩነታት ናይ ተጋሩ ንምትግባር ወሲኑ ከም ዘሎ እዮም ዝነግሩ ዘለው ካብ ብልጽግና ዘይትፅበዮ ነገር ከም ዘይኮነ ንፈልጥ ኢና they can do anything ነቲ ሃገር ኣብ ንሓትሕዱ ከባልዕዎ ዘይፈተንዎ የብሎምን ሕጂ እውን ንዑ እንተገበሩ ዘገርም ክኸውን ኣይክእልን እዩ ብርግፅ
ሓደ ነገር ግን ይበርሃልካ ኣብ ኢትዮጵያ ብልጽግና ብዙሕ ፈተነታት ይገብር ከም ዘሎ ናይ ህላወ ፈተነታት ማለት እዩ። ፌደራል መንግስት በትግራይ የሚገኙ የመከላከያ ሰራዊት ካምፖችን ለመቆጣጠር ሰራዊቱን ወደ ትግራይ እንደሚያሰማራም ለክልሉ ኃላፊዎች ማሳወቁን ሰምቻለሁ ሲል አፍሪካን ኮንፊደንሻል ዘገበ። በአፍሪካ ፖለቲካዊና ጸጥታ ጉዳይ ሕጂ እዚ ጀስት ሓደ ካብቲ ብኩሉ መንገዲ ዝትንትንዎ ዘለዎ ከም ዝኾነ ከፍልጥ ኢለ ስለዚ ናብዚ ቦታ እዚ ክኣቱ ይፍትን ኣለኹ ወይ እውን ናብዚ ቦታ እዚ ሰራዊተይ ክእትየ ክብል ከሎ እዚ በይኑ ወይ እውን ኣናኣይስካ ክረአ ዝኽእል ኣርእስቲ ይኮነን። ስለዚ ንሓደ ዓቢ ኩናት ይዳሎ ከም ዘሎን ናይ ዓቕሊ ፅበት ጉዳይ ስለ ዘለዎ ድማ ስጉምቲ ንክወስድ ክፍትን እዩ። ኣብ ትግራይ ድማ በቲ ናይ ቲፒኤፍ ዝብሎ ወይ እውን ናይቲ ሓራ መሬት ዝብልዎ ዝነበሩ እናሞተ ይኸይድ ስለ ዘሎ ሓራ መሬት ከይሞተ ከሎ ክጥቀመሉ ለኒ ዝመስል ዘረባ ኢና ንርኢ ዘለና። እዚ እውን ነፍሱ ዝኻለ ብዙሕ ኣዛራቢ ነጥቢ ክፈጥር ዝኽእል ጉዳይ ምዃኑ በርሂልና ኣሎ። ናው እዛ ጉዳይ እዚኣ ስለምንታይ ነውፅእ ትፈጥር ኣላ እንድሕር ኢልካ ካልእ ግንባር ስለ ዘላ ጎኒ ጎኒ ትኸይ ዘላ ተኻለይቲ ግንባር ከነተሓዛ ምንቲ invasion into Southeast Sudan. The allegations have yet again highlighted how the war between the army and RSF seemingly goes beyond Sudan's borders. This development followed the RSF's claim that they had seized the strategic border town of Kurmuk. It lies in Sudan's Blue Nile state, which is a strategically vital region that shares borders with both Ethiopia and South Sudan. The RSF said that it had a long ከምዚ ንሪኦ ዘለና ሓደ ካብቲ ኣብዚ ጉዳይ እዚ ዝዝረብ ዘሎ ነጥቢ እንተሪእናዮ ኣብዘን ዝሓለፋ መዓልታት ዳዕሚ መሰሪዕ ብደገፍ ናይ ኢትዮጵያ ከም ዝኾነ ዝንገር ዘሎ ኣገዳሲ ምንቅስቃስ ገይሩ ነዚ ኩርሙክ ዝበሃል ከተማ ብምቁፅፃር እዚ ከተማ እዚ ድማ ዝለዓለ ስትራቴጂካዊ ጥቕሚ ዘለዎ እዩ። ምክንያቱ ምስ ኢትዮጵያን ምስ ደቡብ ሱዳንን ስለ ዝዳወብ ንኢማራት ሎጂስቲክስ ናቱ ንዳዕሚ መሰሪዕ ብዝበለፀ መንገዲ ከሳልጥ ይኽእል እዩ። ክልተ ሰለስተ ኣማራፂ ብሓደ ቦታ ይህበሎ። ካልኣይ ናብ ካርቱም እትገብሮ መጥቃዕቲ ብዝለዓለ ደረጃ ድማ ዋላ እውን ናብ ግብፂ ንክግበር ዝኽእል ንግብፂ ንምፍርራሕ እቲ ጌርድ ዝበሃል ዲጋ ካብዚ ቦታ እዚ ርሑቕ ስለ ዘይኮነ ዓብዪ ጂኦፖለቲካዊ ፅልዋ ንክትፈጥር ንኢማራት ብመንገዲ ዳዕሚ መሰሪዕ ዝለዓለ ፅልዋ ብልዕሊ ግብፂ ንክትፍትን ምናልባት ግብፂ ምስ ኤርትራ ዶ ምስ ገለ ዶ ገለ እንድሕር ኢላ በዚያ ነጥቢ እዚኣ ነቲ ጌርድ ዝብል እውን መሸንቆቃ ብምግባር ኢትዮጵያ ብልፅግና ገለ ክገብር ተዘይደልዩ ዳዕሚ መሰሪዕ ገለ ክገብር እየ ብምባል ፀገማት ክፈጥር ከም ዝኽእል እዚ እውን ሓደ ካብቲ ቼስ ወይ እውን ፀወታ ናይ ጂኦፖለቲካ ምዃኑ ክንግንዘብ ኣለና። ስለምንታይ ወላ ዓበይቲ ሚድያታት ነዚ ጉዳይ እዚ ነዚ ተራ ናይ ኢማራት ኣብዚ ከባቢና ትገብሮ ዘላ ብብዙሕ መንገዲ ይዛረበሎ። መጀመርያ እዚያ ከስማዓኩም እዚያ ስምዕዋ ድሮ ጀዋር ነዚያ ብዝሰፍሐ መልክዕ ተዛሪብዋ ነይሩ ለንቅነ ሓለፉ 3 መዓልታት ምስ ክልተ ሓይልታት ሱዳን ጥምረት ፈጢሩ ኣንጻር ሰራዊት ሱዳን ይዋጋእ ከም ዘሎ ፖለቲከኛ ጀዋር መሐመድ ገሊጹ። ጀዋር መሐመድ ብቋንቋ ኦሮምኛ ኣብ ማሕበራዊ ሚድያ ፌስቡክ ከም ጽሓፎ እቲ ኣብ ከባቢ ዶብ ኢትዮጵያ ኣብ ግዛት ሱዳን ዝኾነት ኤሌክሳን ዝተወልዐ ከቢድ ኩናት ሰራዊት ምክልኻል ኢትዮጵያ ምስ ሓይልታት ቁልጡፍ ደገፍ RSFን ህዝባዊ ምንቅስቓስ ሓርነት ሱዳን ሰሜንን ጥምረት ፈጢሩ ኣንጻር ሰራዊት ምክልኻል ሱዳን ተሰሊፉ ኣብ ዝሓለፉ 3 መዓልታት ብምድርን ብኣየርን ይቃለሱ ከም ዘለዎ ሓቢሩ። በዚ ኩናት እዚ ሓይልታት ቁልጡፍ ደገፍ RSF ምስ ህዝባዊ ምንቅስቓስ ሓርነት ሱዳን ሰሜን ብምዃን ንዶባዊት ከተማ ኩምሩክ ክቆፃፀሩ ዝኽኣሉ ክኾኑ ከለዉ ሰራዊት ሱዳን ድማ ኣብ ውሽጢ ዶብ ኢትዮጵያ ብዝፈጸሞ ደብዳብ ኣየር ንማእከል ታዕሊም ዕጡቓት RSF ከም ዝወቕዐዩ ፖለቲከኛ ጀዋር መሐመድ ጽሒፉ ዘሎ። ብሰንኪ እዚ ኩናት እዚ ክሳብ ሕጂ ካብ ሱዳንን ኢትዮጵያን ኣብ መዋስንቲ ዶባት ክልቲአን ሃገራት ኣስታት 70,000 ህዝቢ ካብ መረበቱ ተመዛቢሉ ከም ዘለውን ሓቢሩ። ፖለቲከኛ ጀዋር መሐመድ ከም ጽሓፎ እቲ ዝሕዝን ድማ ከምቲ ኣብ ካልኦት ዓውደ ውግኣት ዝርአ ኣብዚ ኩናት እዚ እውን ኣባላት ሰራዊት ምክልኻል ኢትዮጵያ ዝኾኑ ደቂ ኣባት ኦሮሞ ተማሪኾም ክበኽዩን ክምህለሉን ዘርኢ ቪድዮ ተዘርጊሑሎ ክብል ቃል ብቓል ጽሒፈሎም። ምክልኻል ኢትዮጵያ ንዝሓለፉ ከምዛ ንሪኣ ዘለና እዛ ጉዳይ እዚኣ ናበይ ገፃ ትኸይድ ከም ዘላ ንምግንዛባ ዝኣክል እዩ። መበገሲ ናታ መን ምዃኑ ድማ ኩልና ንፈልጦ ጉዳይ እዩ። ስለዚ ኣብዚ ንሪኦ ዘለና ኩነታት መድረኽ ማለት እዩ እዚ ሓደ ካብቲ ነቲ ናይ ሰሜን ኩናት ንክድቅስ ወይ እውን ንክዘሓሓል ዝገበረ ነገር እንተሎ እዚ ጉዳይ እዚ እዩ። እዚ ኸ እዩ ብልፅግና ኣብ ሰሜን ክገብሮ ዝሓስብ ዝነበረ ኩናት ንግዚኡ ኣደስኪሉ ሓይሉን ኣተኩሮናቱን ኣብዚ ንዳዕሚ መሰሪዕ ንምድሓን ንሰራዊት ሱዳን ድማ ንምድኻም ብክልቲኡ መዳይ በቲ ሓደ ናይ ኣሜሪካ ውሳነ እቲ መሳድ ፕሎስ ዝበሃል
نت سراويتنا إثيوبيا سراويتنا السودان بمخنانن حماق شم بمهابن قبل عليه قدا بمقبار سقمت كوس الدحر مغنايو سراويتنا السودان دما بترنص يقولوا نزي مسات بلوس زغبرو زلون زوس زلون سقمتي كنصغو خلو بزي دما تي ابزي دما خمرو زلنا تزاريوم نت سراويتنا السودان ابتي دارفور زغبرو زلو منقسقاس نمحصارو زوس زلو سقمت نرلنا سلازي قرن افريكا اكبد بلا مدرخ اتيا خمزلا مغنزاب كلينايو ابزي دما صمدو لنقنه بزقال طفه ملكه بزبرتا حيلي كسرح رينا يلنا تግራይ ኤርትራ ሱዳን ኣብ ከሰላ ናይ ጽምዶ መጋባያ ገይሮም ነይሮም መርኣያና ቱ ድማ ኣብ ሱዳን እንታይ ይካየዳሎ ይሪወለው እዚ ዝካየድ ዘሎ ድማ ንነፍስ ወከፍ ኣብ ሰሜን ዘሎ ህዝቢ ሓደጋ ምዃኑ ይፈልጥዮም ነፍስ ወከፎም ንትግራይ ሓደጋ እዩ ንፋኖ ሓደጋ እዩ ንሸና ሓደጋ እዩ ንሱዳን ሓደጋ እዩ ኤቭሪባዲ ንኤርትራ ድማ ሓደጋ እዩ ኩላቶም ነዚ ብልጽግና ዝገብሮ ዘሎ ሓደጋ ተረዲኦም ኣለዉ ስለምንታይ ኣብዚ ቦታ እዚ ኢማራት ጽቡቕ ዝኾነ መስፈፋሕ ክገብር እንድሕር ኺኢሉ እቲ ዳዕመ ሰሪዕ እንታይ ዳዕመ ሰሪዕ ክትፈልጥለኩም ብዙሕ ግዜ ኣብዚ ቪድዮ ነምፂና ኣለና ዳዕመ ሰሪዕ ብናይ ወፃኢ ሓይልታት ፈንድድ ዝኸውን እዩ ወታደራት ናቱ ዩክሬናውያን ክኾኑ ይኽእሉ እዮም ደቂ ኮሎምቢያ ክኾኑ ይኽእሉ እዮም ካብ ካል ኣፍሪቃ ዕሱባት ብገንዘብ እናምፃኻ ናብ ካልኦት ሃገራት ኩሉ ዓይነት መጥቃዕቲ ክትገብር ትኽእል ኢኻ ስለዚ ሕማቕ ኣጀንዳ ንምግባር ኣብ ኣዝዩ ስትራቴጂካዊ ቦታ ዝድኮን ዘሎ ፀላኢ ንማንም ከቐስን ዝኽእል ኣይኮነን ፋኖ ከም ዓበ ሓደጋ ክርእይዎ እዮም ህወሓት ከም ዓበ ሓደጋ ክርእይዎ እዮም ሱዳን ብዓብዪ ሓደጋ ይንዖም ኤርትራ ድማ ከም ሓደጋ እያ ትርእዮ ሸነ እውን ከምኡ that's why ጀዋር ድማ ብዓውታ ዝዛረብ ዘሎ ስለዚ ነዚ ጉዳይ እዚ ብኩሉ መንገዲ ሰብ ክቃለሰሉ እዩ እቲ ንዑ ዘበግስ ዘሎ ድማ ከም ወትሩ ነዳዲ ወሲኹ ይሰርሕ ዘሎ Flights carrying suspected weapon shipments to the RSF in Sudan's civil war have continued despite the Iran war. Emirati-linked flights to RSF-linked transit hubs in Chad and Ethiopia paused at the outbreak of the Iran war on February 28th, but resumed 4 days later despite continued Iranian strikes on the UAE. The UAE relies on Ethiopia as a main transit point on its supply lines to the RSF due to Egyptian, Saudi, and Somali disruptions. እንታዮም ዝብሉ ዘለው ግብፂ መን ኢኻ ትብላ ኢማራት ብዘየገድስ እንታይ ፀገም የጋጥም ኣሎ ጉዕዞኣ ትቕፅል ከም ዘላ እዮም ዝነግሩ ዘለው ንዳዕመ ሰሪዕ ንምዕጣቕ ብመንገዲ ኢትዮጵያን ብባኻልን ጌራ ስራሓ ብዝለዓለ ናህሪ ትቕፅል ከም ዘላ እቲ ዕላማ ድማ ዳዕመ ሰሪዕ ግድን ክዕወት ክኽእል ኣሎ እንተደይተዓወተ ድማ ክሳብ ኢማራት ትድሕን ክሳብ ካብዚ ዘለዋ መፃቦ ትወፅእ ከይወድቕ ኣብ መንጎ ጥዋዕዋዕ ከይብል ብኩሉ መንገዲ ክሳብ ንሕና ንመፅእ ንብልፅግና ስንኻ ነኺስካ ክትቃለስ ኣለካ ንሕና ድማ ኩሉ ዝከኣለካ ክንሕግዘካ ኢና እዮም ዝብልዎ ዘለው ስለዚ ብልፅግና ወሲድዎ ዘሎ ምርጫታት ቀሊል ከም ዘይኮነን እቲ ንሪዮ ዘለና ኩነታት ድማ ካብ ግዜ ናብ ግዜ ልዑል ጥንቃቐ ጌርና ክንሪዮ ዘለና ኢና ንርኢ ዘለና እዚ ትኽስታት ተደጋጋሚ ولا كوكسي جبر انتلو زربان سمع انتلنا سودان ارمي الله ينقاب نركيز اثيوبيا بزي اثيوبيا سودان تدقاقامي ني بلتقنان نتي اكايداناتون ني دعم سريع حقس كمزلو يخصوا له حزبي اكبيد زخونه دسكول كل زباله كنتات وديقو خمزلو يزنقر زلو سلازي ابزونيش نسمع. Information received shows that over 277 civilians were killed, over 3/4 of whom were killed in drone strikes. The fall of Kurmuk and the allegations against Ethiopia suggest that the path to peace in Sudan is becoming even more cluttered with politics. As the border remains a flashpoint, the humanitarian effort will continue. ስለዚ እንታይና ንርኢ ዘለና ኣብዚ እዚ ሓድሽ መድረኽ ንኣቱ ኣለና እዚ ሓድሽ መድረኽ ንኣቱ ኣለና ደይኮነስ ኣቲና ኣለና እቲ ሓድሽ መድረኽ ድማ እቲ ከም ሲናሪዮ ኣናላይዝ ንገብሮ ዝነበርና ኮስቶ ከምዚ እንተገይሩ ከምዚ ክኸውን እዩ እዚ ከምዚ እንተገይርና እዚ ከምዚ ክኸውን እዩ በዚ በዚ እንተመፅኡ እዚ ከምዚ ክኸውን ንብሎ ዝነበርና ካብ ክኸውን እዩ ሓሊፉ ናብ ርሱን ዝኾነ ስጉምትታት ኣታትዮ ከም ዘሎ ኢና ንርኢ ዘለና ብልፅግና ብመንገዲ ካድረታቱ ብዝሰፍሐ መልክዕ ናብ ሱዳን ንገብሮ ዘለና ትክክለኛ ውሳነ እዩ ንሱዳን ንሰራዊት ሱዳን ድማ ከነዳኽም ኣለና ዝብል ዘረባ ብወግዕ ክዛረቡ ጀሚሮም ኣለዉ እዚ ኸ እንታይ ዘርእየካ ማስከ ቀልዕካ ናብቲ ኩነታት ሙሉእ ብሙሉእ ምውሳእ ማለት እዩ እዚ ከዓ ምስቲ ኣብ ኢትዮጵያ ዘሎ ፀገም ኣብ ግምት ኢኻ ምናልባት ብልፅግና ንግዚኡ ዕድል ክበ ይኽእል ኸውን እዩ ንግዚኡ ንሱዳን ንኸሳቕን ገለ ነገር ግዜ ገዚኡ ካብ ኢማራት ድማ ገለ ሓገዝ ረኺቡ ነቲ ኩነታት ንክቕፅሎ የኽእሎ ይኸውን እዩ ባት ኢን ደ ሎንግ ተርም ኣብ ንውሕ ዝበለ ግዜ ግን እዚ ጉዳይ እዚ ንብልፅግና ንባዕሉ ኣብ ዝገደደ ሽግር ክእትዎ ምዃኑን ካብዛ ሽግር እዚኣ ድማ ብቐሊሉ ክወፅእ ከም ዘይኮነ
ብዙሓት እዮም ዝነግሩ ዘለዉ ስለምንታይ ብዙሓት ሓይልታት በዚ ዝግበር ዘሎ ናይ ብልፅግና ኣካይዳ ብዙሓት ሓይልታት ታይም ክገብሩ ኣብይ ኣሕመድ ናይ ነዊሕ ፀላኢና ንሕጂ ግን ፀላኢና ኣይኮነን ዝብሉ እንተነይሮም ሕጂ ግን ኣብይ ኣሕመድ ብቐጥታ ናይ ሕጂ ፀላኢና እዩ ስለዚ ኩሉ ዝከኣልና ክንገብር ኣለና ነዚ ሓደጋ እዚ ንምውጋድ ክብሉ እዮም ስለዚ እቲ ኣንፃር ኣብይ ኣሕመድ ዝግበር ዘሎ ፃዕሪ ብዝበርትዕ መንገዲ ብዝሓየለ መልክዕ ንክቕፅል ዝደፍእ ነጥቢ እዩ ዝፈጥር ዘሎ እቲ ድርኺት ድማ ኩሎም ሃገራት ካብዚ ሕጂ ወሪድዎም ዘሎ ሓደጋ ንኽትንስኡ ዝከኣሎም ክገብሩ እዮም ኤርትራ ድማ ደጊምና ሕጂ እውን ንብል ኣለና እንታይና ኤርትራ እውን ሕጂ ብብዙሕ መንገዲ ፅቡቅ ዕድል ትረክብ ከም ዘለና ንርኢ ዘለና ካብ ኩናት ትረብሕ ሃገር ስለ ዝኾነት ኣይኮነትን እንታይ ዳ ኤርትራ ናይ ህላወ ፈተና ኣጋጢምዋ ስለ ዘሎ ነቲ ገጢምዋ ዘሎ ፈተና ንምስጋር ድማ ኩሉ ዝከኣላ ክትገብር እያ ነዚ ድማ ብርግፅ ንሕና እውን ነቲ ገጢምዋ ዘሎ መፍትሒ ክደልየሉ ስለ ዘለዋ በይና ከዓ ዘይኮነት ብዙሓት ሃገራት ብዙሓት ህዝቢ ኣብ ጎኒ ኤርትራ ኮይኖም ነቲ ሽግር ንምፍታሕ ናትና ሽግር ንምፍታሕ ዘይኮነ እቲ ሽግር ናትና ካባና ንላዕሊ ናባታቶም ስለዝዓቢ ሳቶም እውን ኣብቲ ጉዳይ ትከኣትው እዮም ንመለስ ካልእ ፀገም ኣለዎ ለንቀነ ብልፅግና ክሓብዎ እዮም ዝፍትኑ ዘለዉ ክሓብዎ እኳ ይፍትኑን እዮም ግን ብካልእ መልክዕ ክገልፅዎ ዝፍትኑ ዘለዉ ተርወዚስ ልመና ናይ ብልፅግና ዘርኢ ቪድዮ ነይርኒ where is that yes ኣብዚ ስምዖ እዚ ሃስምዖ Advances debt talks with Saudi Arabia. Under G20 framework, Ethiopia has held talks with Saudi Arabia to advance debt restructuring under the G20 Common Framework as part of efforts to address mounting external debt pressures. Finance Minister Ahmed Shideh met with Sultan bin Abdulrahman Al Marshad of the Saudi Fund for Development on March 25th. ብልፅግና ምስ ስዑድያ ከም ዝተረኸቡን ትርክብ ድማ ኤርፖርት ናይ ኢትዮጵያ ፋይናንስ ንክገብሩሎም ምስ ስዑድያ ይዘራረቡ ከም ዘለዉ እዮም ናይ ብልፅግና ካድረታት ክዛረቡ ፈቲኖም ግዳ ሓቂ ግን ዕዳናቶም ንላዕሊ ገፁ ከይዱ ዕዳናቶም ዓብዪ ስለ ዝኾነ ንዕዳናቶም ድማ ኩሉ ግዜ በቲ ዘለዎም ቁጠባ ነቲ ወለድ ናቱ ነቲ ዕዳግ ደፎ ነቲ ወለድ ናቱ ንክኸፍሉ ይሽገሩ ስለ ዝነበሩ ሓገዝ ክግበረሎም ኣለዎ ተባሂሉ በቲ ናይ G20 ዝበሃል ድጎማ ወይ እውን መተንፈሲ ክግበረሎም ማለት ተባሂሉ ነይሩ ነቲ መተንፈሲ ዝተገበረሎም እውን ሕጂ ንዑ ክሰግርዎ ይክእሉን እዮም ምክንያቱ እቲ ገጢሞም ዘሎ ፀገም ናይ ኢትዮጵያ ፀገም ፍልይ ዝበለ ፀገም እዩ ምክንያቱ ሓደ ከቢድ ዝኾነ ናይ ሴኪሪቲ ፀገም ኣጋጢሙ ኣሎ እዚ ድማ ነቲ ሃገር ዘለዋ ፀጋታትን ዘለዋ ፖቴንሻልን ተጠቂማ ሽግራ ንኸይትፈትሕ ዓብ ብድሆ ኮይኑዋ ኣሎ እቲ ናይ ነዳድን ብሎ ፀናሕና ኣብ ግምት ኢኻ ካልኣይ ነዚ ፀገም እዚ ቀጥታ ምስ ዝተሓሓዝ ማለት እዩ ናይ ድኹ listen to this one now የሚደብቀው ስላልሆነ በቅርቡ አፋር ላይ ሎጂ ያስመረቀ ጊዜ ተናግሮታል ያው የማዳበሪያ ጉዳይ አሳሳቢ እንደሚሆን ከዚህ ቀደም ጀምሮ ከፍተኛ ማዳበሪያ እጥረት እንዳለ ብዙዎቹ የአማራ አካባቢዎች የኦሮሚያ አካባቢዎች በተለይ ምርት የሚሰጡ አካባቢዎች በማዳበሪያ እጥረት ከፍተኛ ሆነ ችግር ውስጥ እንደገቡ ሲነገር ነበር የአብይ አህመድ ቁጥር ያው እንደተለመደው ነው በዚህ ማዳበሪያ እጥረትም በዚህ ከፍተኛ ችግር የሰላም እጦት የሚያለ በምርት ደረጃ ከፍተኛ ስኬት አስመዝግበናል የሚለው የተለመደው ዲስኮር ጉዳይ በራሱ ትልቅ አደጋ ይዞ መጥቷል አብይ አህመድ የሚሻገረው አይደለም እንግዲህ ሌሎች ማዳበሪያ አቅራቢ ሀገራትም ለራሳቸው ለውስጥ ፍጆታ እንደሚጠቀሙ እየገለጹ ይገኛሉ ሰላም ጉዳይ እንምጣ የጸጥታው ጉዳይ እጅግ አሳሳቢ ነው ቀደም ሲል በመግባይ ላይ እንደገለጽኩት በበርካታ የኢትዮጵያ አካባቢዎች ያለው ቀውስ እንደቀጠለ ነው አዳዲስ ችግሮችም እየተከሰቱ ነው በተለይ በሱዳን ድንበር አካባቢ ያለው ሁኔታ አሳሳቢ እንደሆነ ነው እንግዲህ የውጭ መገናኛ ብዙሃን እጅንታይ ዝብል ዘሎ መሳይ ሓደ ካብቲ እቲ ናይ ድቑዑ ጉዳይ ኣዝዩ ከቢድ ክኸውን ከም ዝኽእል ስለምንታይ እቲ ናይ ድቑዑ ጉዳይ ንብሎ ዘለና ምስቲ ናይ ፀዓት ዘሎ ፀገም ወሲኽካ መጀመርያ ንትራክተራትን ንገለን ናይ ፀዓት ሕቶ ኣገዳሲ እዩ ኣብ ልዕሊኡ ግን ድቑዑ ድማ እዚ ፀገም እዚ ከየጋጠሞ ከሎ እዚ ናይ ዓለምና ፀገም ከየጋጠሞ ከሎ ኢትዮጵያ ናይ ድቑዑ ፀገም ነይርዋ ድቑዑ ማለት ድማ 130 ወላ 120 ሚልዮን ኣለኒ ትብል ተኮይንካ ሓሪስካ ህዝብኻ ክትምግብ ክትክእል ኣለካ 70 ሚታዊት ህዝቢ ኢትዮጵያ ጥንታዊ ሕርሻ እዩ ዝጥቀም እዚ ማለት ድማ መሬቱ ኣብ ድቑዒ ኣመና እዩ ዝፅጋዕ ድቑዑ እንተዘይረኺቡ ካብታ ቃፅዖ መሬቱ ዝኣኽሎ መግቢ ከይረክብ ይኽእል እዩ ሰላምን ርግኣትን ንክሓርስ ዕድል ተረኺቡ ማለት እዩ ስለዚ ዋጋ ናይ ፀዓት ከቢሩ ማለት ነዳዲ ናይ ትራክተራትን ገለን እንተተረኺቡ እንተደየለ ድማ ክከብር እዩ ቀፂሉ ድማ እንታይ ይብሉ ኣለዉ ድቑዒ ኣብ እዋኑ ረኺብካ ነቲ መሬት ዝግባእ እንተደይጌርካሉ እቲ ሕርሻ ወላ እንተገበርካዮን ውፅኢት ከምፃልካ ይክእልኒ ስለዚ ኣብይ ኣሕመድ ዝፅበዮ ዘሎ ፀገም ብምሎም ዞም ፋክተርስ ናቶም ተኣኪቦም ነቲ ኣቃውማ ናይቲ ሃገር
ምስቲ ዘለዎ ዓብይ ናይ ፀጥታ ናይ ፖለቲካን ሽግር ወሲኽካ ድኹዕን ነዳድን ጥራይ ክልትዮም እሞ ከዓ እዚ ኩነታት እዚ ንንውሕ ዝበለ እቲ ኩናት ናይ ኢራን ንንውሕ ዝበለ ክቅፅል እንድሕር ኮይኑ ሓደ ካብቶም ዝገደደ ሽግር ክገጥሞ ዝኽእል ሃገር ምዃኑ እዮም ዝነግሩ ዘለዉ ኣብ ልዕሊኡ ድማ ናይ ሰላምን ርግኣትን ከዓ ናይ ፀጥታን ርግኣትን ከዓ ዓብ ፀገም ኣሎ ኣብቲ ሃገር ብፍላይ ኣብ ክልል ኣምሓራ ዘጋጥም ዘሎ ዝብልዎ ከዓ ክንሪኦ ኢና በተለያየ መረጃ እየገለጹ የሚገኙት ሰሞኑን ዳርዳር ሲል የነበረው የአካባቢው የሰላም መደፍረስ አሁን ለይቶለት የፊት ለፊት ጦርነት እንደተጀመረ ነው የሚሰማው። የአብይ አህመድ ሰራዊት ከሱዳን አማጺ ኃይል ጋር በመሰለፍ ከጎን በመሰለፍ ከሱዳን መንግስት ጦር ጋር እየተፋለመ ነው። ኩብሩክ የተባለች አካባቢ ያው ድንበር ላይ ያለች አካባቢ ናት። ስለዚህ የኢትዮጵያ የጸጥታ ችግር እየተስፋፋ መጥቷል። ጦርነቱ እርስ በርስ ነው የሚባለው እንዳለ ሆነው ከእንደገና ከጎረቤት ሀገራት ጋርም እንደዚሁ ፍጥጫ ውስጥ የገባንበት ጥይት እየተታኮስን ያለንበት ሁኔታ ነው የተከሰተው። በላንከር ሚዲያ በደረሰው መረጃም መነሻውን ከደቡብ ሱዳን ያደረገ የጸጥታ እንግሊዝ ማስኪ እንደሆነ የሚታወቅ እዚህም አሁን ካለንበትም እየከፋ እንደሚመጣ እሱንም በድፍረት መናገር ይችላል። እቲ ካልኣይ ድማ ኣብ ጉዳይ ናይ ሱዳን ሰራዊት ናይ ኢትዮጵያ ብወግዒ ኣትዩ ኣብቲ ኩናት ይሳተፍ ከም ዘሎን እዚ ማለት ድማ ሱዳን ኩሉ ዓይነት ግብረ መልሲ ንክትህብ ድልውነት ክህልዋ ከም ዝኽእል ሕጂ እዚ ማለት ድማ ሱዳን ሰራዊታ ናብ ኢትዮጵያ መፅያ ወራር ክትገብር እያ ንብል ኢና ብዘይካል ዓለም ግን ሱዳን ንፋኖ ዝበለፀ ኣፅዋር ዘለዋ ከተዕጡቃ እያ ስለምንታይ እንድሕር ብልፅግና ንዳዕመ ሰሪዕ ሓጊዙ ከውድቃካ ይፍትን እንተሎ ንስኻ ድማ ነቲ ንዳዕመ ሰሪዕ ከውድቕ ዝደሊ ዘሎ ምሳኻ ድማ ጂኦግራፊካዊ ርክብ ዘለዎ ፋኖ ንከተዕጥቕ ሙሉእ ዘይጉዱል ፀጋታት ዕድላት ክህልወካ እዩ ስለዚ ንፋኖ ፕሮባብሊ ዋን ኦፍ ዘ ቤስት ዲሲሽንስ ኣብዚ እዋን እዚ ዘጋጥሞም ዘሎ ንስዩ ክኸውን እዚ ኻ እንታይ እዩ ፋኖ ብተደጋጋሚ ከም ንሪኦ ዘለና ወታደራዊ ኣቕምናቱ ኣቃውማናቱ ካብ ግዜ ናብ ግዜ እናዓበየ ይመፅእ ከም ዘሎ ከም ንሪኦ ዘለና ዘለዎ ኣፅዋራት ይኹን ኣቃውማናቱ እናሓየለ ይመፅእ ከም ዘሎ እዩ ዝንገር ዘሎ እዚ ድማ እንታይ ክፈጥር እዩ እንድሕር ፋኖ በዚ መንገዲ ክቕፅል ኮይኑ ብቁፅሪ እናዓበየ ዓቕምናቱ ድማ እናሓየለ ይመፅእ ኣሎ እንድሕር ክንብል ኮይና እንታይ ከርየና እዩ ሓደ ነገር ፋኖ ደገፍ ንኽረክብ ዝበለፀ ተኽእሎ ኣለዎ ኣብዚ እዋን እዚ ድማ ምናልባት እቲ ቀደም ክሕግዞ ዘይደሊ ዝነበረ ዝፈርሕ ኣካል እንተነይሩ ሎሚ ደፊሩ ክሕግዞ ዝኽእል ወይ እውን ንክሕግዞ ዝግደድ ደፊሩ ዘይኮነሲ ንክሕግዞ ዝግደድ ሓይሊ ክህሉ እዩ ንሱ ድማ ቁፅሪ ሓደ ሱዳን ክኸውን ምክንያቱ ጂኦግራፊካዊ ዶብ እውን ኣለዎም ክልቲኦም ስለዚ በዚ ንሪኦ ዘለና ዶብ ንፋኖ ሱዳን ብዝከኣላ ንከተዕጥቆ ወይ እውን ንከተሐይሎ ብዙሕ ድፊት ክህልዋ ከም ዝኽእል ድርኺት ክህልዋ ከም ዝኽእል ሞቲቬሽን ክህልዋ ከም ዝኽእል ርዱእ ኮይኑ ንሪኦ ኣለና ማለት እዩ እዚ ድማ እንታይ ዘርእየካ ኣጋይን ብልፅግና ኣተኩሮ ናቱ ወደባት ናይ ኤርትራ ኣብቲ ገባሕር ናይ ኤርትራ ንክጥምትን ንክወስድን ዝሓስብ ዝነበረ ናብኡ ገፁ ወራር ክገብር ዝሓስብ ዝነበረ ካብኡ ዝገደደ ፈተና መፅእዎ ኣሎ እቲ ፈተና ድማ ንህላዊኡ ቀንድን ወሳንን ፈተና ክኸውን ከም ዝኽእል ኢና ንርኢ ዘለና ስለዚ ንሪኦ ዘለና መድረክ ወላ እኳ ኩነታቱ እናተቀያየረ ሽግራቱ እናተቀያየረ ዝኸይድ ኩነታት ንርኢ እንተለና ኤርትራ ግን ካብዚ ኩነታት እዚ እውን ዝበለፀ ዕድል ረኺባ ክትወፅእ ከም ትኽእል ኢና ንርኢ ዘለና ብርግፅ ስዑድያ ምስ ኢትዮጵያ ትገብሮ ዘላ ርክብ ንብሎ ዘለና ስዑድያ ብኢትዮጵያ ዘይነዓቕ ዓብ ረብሓ እዩ ዘለዋ እዚ እውን ኣነፂርካ ምርኣይ የድሊ ብዙሕ ረብሓን ብዙሕ ኢንቨስትመንትን እዩ ዘለዋ ካልኣይ ድማ እዚ ሕጂ ተፈጢሩ ዘሎ ስዑድያውያን ክምዝምዝዎ ክፍትኑ እዮም ማለት ድማ ኢማራት እንድሕሪ ነቅፈረክ ክትብል ጀሚራ ወይ እውን ክትወዶ እውን ስለትኽእል ነቲ ባይታቲ ካልኦት ሓይልታት መፅኦም ከይብሕትዎ ናብኡ እውን ኢዶም ክዝርግሑ ፅልዋናቶም ክገብሩ ክፍትኑ እዮም ቅድድም ናይ ፅልዋ እውን ስለዝኾነ እዚ እውን ሓደ ካብቲ ኣብዚ እዋን እዚ ዝያዳ ቆላሕታ ዝግበረሉ ዘሎ እዩ ንዓና ግን ከም ኣብ ቀርኒ ኣፍሪካ ዘለና ህዝቢ ነዚ ኩነታት እዚ ኣናየስና ክንሪኦ ንኽእል ኢና ናብ ኤርትራን ኢትዮጵያን ተመሊስና ክንሪኦ ናብ ኤርትራን ትግራይን ተመሊስና ክንሪኦ ከለና ምስቲ መድረክ ናይ ፅምዶ ድማ ብዝያዳ ንዑ ምርኣይ የድሊ ሓደ ካብቲ ሕጂ ክንሪኦ ዝደሊ ዘለኹ ድማ እዚ መድረክ እዚ እናቐፀለ ክኸይድ ከሎ ናበይ ገፁ ክኸይድ ይኽእል እስከ መጀመርያ ሓንቲ ኣብዚኣ ለንቀነ ዝረኣኽዋ ፅብቕቲ ቪድዮ ነይራ እዚኣ እስከ ስምዕዋ ኣበይ ኣላ ወደይ There was this video ብዛዕባ እቲ ተጋሩ ዝበፂሖሞ ዘለው ኣብቲ ናይ ፅምዶ መረዳእታ ማለት እዩ ስለዚ ሓደ ክንመረፅ ኢና ዘለዎ ፕራዮሪታይዝ ክገብር ኢና ዘለካ ወቅትን ኩነታት ንኽእልና ክንመረፅ ኢና ሕዚ እንታይ ይበሃል ባድ ኢዝ ቤስት እዛ ንዘወረስ በቃ ካብቲ ብጣዕሚ ዝሓሰበ ዝበሃል እዚ በቃ ዘሕሸ ዝበሃል ሕማቅ ክትመርፅ ትግደድ ኢኻ ብልፅግና ዝበሃል ስርዓት ብሰራዊት ኣኺቡና ኣሎ ኣንፃርና እዩ እንተኢልና እንኳን ካብ ኮር ላዕሊ ዝኾነ ሽፍታ እውን ንዙይ ዝትኩስ ንሓዘናይ የቱ ዘለዋና ዋላ ካብ ኮር ላዕሊ ይኹን
أقول تحتكم زي يوزي تكوس أنصار ذا حيل زي تطوزون ما قال سناي تقول مقرفه تقول مقرفه خاطر وسع زلون ما حدا خود باعي أنصار سرعة زي بستفعل عليه بندقي بتخص ندحر مسينا بسلام زي مثلا نقول كل نجار دحري زي مثلا نقول سلام زي مثلا نقول نعطينا أنت مسينا مالتي فتاخذ مرتين خلينا مع إنن قبل السرعة زي زعسب فتاخذ ما حدا أي مقال سناي مش كله غير ناخذ نقول بدينا እንኳን استبارس نسخن أكاري يبدلو قوي يزوجس كده كده خلينا لنا تحسينا أنصار قدامي ربحنا بايت هذا بايت جلسنا إذا روح عندنا بيرا ولا وانا أنصار ما تمسنا أكل فتوه مثلا مورالي ونو إذا عبد زي كم سالارينا له استيت زي كم سالارينا له كتفنا يسرح له نسوس أبيني موسيقى تفنا مكيري سنينا زي كلامهم مخنيات يلنا يبنا بسرعة قلنا أثناء نيتبين أيام درجة عقلي نسوس زي هذا لو أكلت سرعة زي مسكول 30 له تم 30 مو لو أكلت كاو كمون غاغو بنتيها مساحة سليفك نعم درجة من نيتبين حفوز أقولي وزي تراحجن أنا سرعمت أكوينات سلام توحيدو زيارته وزقدونه وزقدونه بيت 8 ديجري تبعت خيبة بيت 8 ديجري يرتاد خيبة استراتيجي دي لمن يدلكيلو حكي يتدوى يدلل يرتاو يدلل البوليس يجي بقول لك يوم تصريف شعبيان بواحد أنا هاسينا كوا حليفون أي جنسايد نبتغي مسيب أبتغي أكيد هون جنسايد تخيلو تذكر أنا حنت كابتي أبزي وانزي نابر هالليزم تزولو أتكونتات نايتصمدو نتوم تجار بفلاي ندحريت تمليشوب نتكونتات بقاربا بعمقت سوري بعمقت نكمرمرو غيرو مالو صمدو ابت مجمريا درجه بزعو غزي كم زين زارب نيرنا نحنا زكوينات زي امونغو كلتيوز بتا تفتيرو زل حواف نخلتيان هاجرات بتنا حزب تግራይ يكون حزب ኤርትራ ክንምንታይ ጉድኣት ፈጢሩሉ ንመን ከርቢሑ ንዝብል ኣብቲ መጀመርያ ናይ ጽምዶ ንዛረበ ዝነበርና ኢና ሕጂ ኣብኡ ደረጃ በጽሖም ኣለዉ ሓደ ሕጂ ዝዛረብ ዘሎ እዚ ኣቤል ኣብቲ መጀመርያ ነቲ ተቃውሞ ብብዙሕ መንገዲ ዝቃወሞ ዝነበረ እዩ but they have seen ካብ ጽምዶ ዝጅምር ክሳብ ሕጂ መትከል ናይ ኤርትራን መትከል ናይ ብልጽግናን መትከል ናይ ትግራይ ንሪኦ ኣሎ ኣካይዳ ናይ ኩሎም ምስ መዘነ ኤርትራ ሓደጋ ይኮነት ንዖ ኤርትራ ሓደጋ ይኮነት እንታይ ዳ ብልጫ ያንዖ መድሓኒት ያንዖ እዚ መድሓኒት ካ ምፍላጥ ሓደ ፀገምካ ኣነስ ሓንቲ ካብተን ድርዝ ዝበላ ፍልጦናተይ ዝበልኮ ተጋሩ ጉዳዮም ክፈልጡ ክእልዮም ግን ፀገሞም ኣብዚ ሕጂ ኮይኖም ኣብ ታሪክ ዘይኮነ ኣብ ፋንታዚ ኮይኖም ዘይኮነ ኣብ ኩንነት ኣብ ሪያሊዝም ኮፍ ኢሎም መን ይፀገሞም እንታይ መፍትሒ እንታይ ምርጫታት ከለዎም ተርእዮም ንኤርትራ ብፍፁም ጓና ክገብርዋ ይክእሉን እዮም ተኺሎም ኤርትራ ዝያዳ ዕምቆ ዘለዎ ሽርክነት ክገብርሎም ምክንያቱ ፀላእቲ ናቶም ምናልባት ሎሚ ብልፅግና ዝፈትዎም ዘሎ ወይ እውን ዝሓልየሎም ከይመስሎም ናብይ አሕመድ ቀዳማይ አማካሪናቱ እዚ እዩ ነት የሚባለውን በሽታ ከዚህ በፊት እንዳልኩት ከሶስቱ ነገሮች ስናጠፋው ብቻ ነው። አንድ በአካል እንዳይኖር እንደ መዋቅር እንደ ተቋም ስልጠና የሚሰጥ ድርጅት የሚያቋቁም መዋቅር የሚዘረጋ ሰዎች የሚያሰባስብ እንደ ተቋም መሆን የለበትም። ሁለት እንደ አስተሳሰብ ወያኔነት የሚባል አስተሳሰብ መኖር የለበትም። እንደ አስተሳሰብ ራሱ ሰዎች ወያኔ ሲሉ እስማ መባል አለበት። እዚ ዳንኤል ክብረት በዓል አማኻሪ ናይ ብልጽግና ቀንዲ አማኻሪ ናቱ ብፍላይ ናብ ትግራይ ናብ ኤርትራን ዝምልከት ቀንዲ አማኻሪ ናቱ እንታይ ዝብል ዘሎ ወያነ ክብል ከሎ ንገለገለ ሰብ እጅ ንህወሓት ዝብል ዘሎ ይመስለና ወያነ ማለት ኣብ ተጋሩ ልክዕ ከም ሻዕብያ እዩ ንሻዕብያ ዝፀርፍ ንመንግስቲ ኤርትራ ዝፀርፍ ዘሎ ኮይኑ ዝስምዖ አንጃል ክኸውን ይኽእል እዩ እምበር ሻዕብያ ክብሎ ከሎ ንህዝቢ ኤርትራ እዩ ولا تقال ونسبة إيرترا توكل ويانا دم نسبة إيرترا نسبة تجرا توكل من هالبعد تسقى ناي ويانا تحساس بكت فيها كل مرحت ويانا جاندا ويانا كادرتات ويانا كتبل نتم مرحتي كتوكل تغليها ويانا اللي كانوا بينهم متراب قلنا تزبيو وهنا توك قالتنا حزب تجرا يسرزونه سلازم انتبه له ويانا زبال كل نجارات كدم سزر لوي تكالاتو أقاماناتو كل أورجنايزيشناتو كدم سزر له سترايقنا يكون أتحساسبا ويانا كتسمع كلس بس معه ولد فس كلس ده مالتيو اتويانا زبال ناب ديابلوس تسنقي كاب ديابلوسن كاب سيطان عندما كتطفو يزلك سلازي جنوسايد زقبرك على تيزي حقن ده زهلو خينو سرعات زهلو خينو من جنوسايد ابي تبيع فصي من حريركا نزي زربا زامتيخا نتمارا حنايت برايم مينستر تبرعزنا برزي سلازي ازي جنوسايد اللامجوج ولا حانتي كالت تنتاناتو بيل زربا دما ابي تقارو الله سلازي ناب إيرترا هذا مرح ناب إيرترا زلوت هذا راوي يكون سيفيل مرحي كم زي اللي بزعبة تجارو كزارب عيد سمعني خا يلا لكم زبل سلازي
أبتقارو حتى عبي برين واشنطن تخايدو نيران صار إيرترا نخحسبو أنصار شعبيا ناتبعلا صار إيرترا مالتي حجيجن تكون النتيجة إيرتراوين سلز جوز ناس سلز مهرنا ما يكونن كون النت بعلي زمهرهم زلو كاب كون النت تبقي سوي لما نتكون النتي سلا يوم على اليوم من كتحنا مخل من كان نتفعتهم ننوي حوان حجي سلزي تتعاون منبر بلونج ترم كدم سوسم يسعرالو تردي ومالو أتوتيت ناتو ما دارجا كاب كلهم ولا أنا تصم دودي مسير ترى عرق قال ملا حرق زبل زربات زرب زنبر لومي نصورنتنا علاماتهم بتعامل زقرمي سر سالسيت زيا خوص خلكم حلفيتكم نبتم تقارون نبتم ለልጆቻችን መንገር ያለብን እሱን ነው እንጂ ይህን ያደረጉት በዚህ ምክንያት ነው አይደለም ብለን ያለብን ወያኔ የሚባል ኢትዮጵያን በጣም ባሰቃቂ ሁኔታ የተጣባ በሽታ ስላለ ስሙን እንኳን ሲጠሩ በስማም ብሎ ራቁት ስሙ የተጠራበት ቦታ አትድረሱ ስለሱ የተጻፈ መጽሐፍ አታነቡ ስለሱ የተሳለ ስዕል አትዩ ፎቶውን አትዩ በጭራሽ ይጋባባችኋል ሳታውቁት በሽታው ይሰርጻችኋል ስለዚህ ራቁት ساكن دزي ቋንቋታት ኣብ ኢንተርኔት ምህላው ክሳብ ሕጂ ዘገርም እዩ እዚ ከዓ ኣመኻሪ ናይቲ ፕራይም ሚኒስተር ምህላው ዘገርም እዩ ስለዚ ወያነ ማለት ሕማም እዩ ሕማም ዘይኮነ ከዓ ሓጢኣት እዩ ካብ ሓጢኣትን ካብ ዲያብሎስን ንዑ ክትሪኡ ከለኹም በስመ ኣብ ኢልኩም ርሓቁ ህደሙ መፅሓፍ ብዛዕባ ኣይተንብቡ ስእሊ እንተሪኢኹም ተኣለዩ ዓይንኹም ከውሉ ካብዚ ከፍ ዘረባ ኩሉ የብሉን ነዚ ዝብል ዝነበረ ሰራዊት ናብቲ ከይዱ ሕማቅ እንተፈፅመ ኣይገርመካን እዩ ተጋሩ ድማ እቲ ኩነታት ተረዲዎም ኣሎ بباصع تأتو مروطري بباصع تأتو زمناو دخعي بباصع تأتو نقادو تقراي باقيرو من خاطو نخوص تقبر فتصوم ندحريت زي ملس نصبح ندحريت زي ملس عينت كيد تجمر زي اختكون زلوها ورقنا نا ኢትዮጵያ خديولن ገንዘብና ይትግራዋይ ባህልና ኦት ከደብላን ኣብ ትግራይ ኢንቨስት ገበሩ ብናይ ትግራይ ስታንዳርድ ይኾኑ ብናይ ትግራይ ደረጃ ይኾኑ ነዳዲ በባጽዕ ትእቱ ምሩጽሪ Exactly. I mean, መንግስቲ ኤርትራ ክልክለኩም ዝኽእል ኣይመስለንን I think ብናተይ መረዳእታ ብኩሉ መንገዲ ካልእ ድማ ኣማራፂ እውን ኣለዎም ኤርትራ ምስ ሱዳን ዘሎ ርክብ ሪኢኻ ምናልባት ብኤርትራ እገዳ እንተሎ ዝዕንቅፆም ተኮይኑ ብሱዳን እውን ክእትዉ ክእሉ እዮም ብዙሕ ኣልተርናቲቭስን ኣማራፅን ክህልዎም እዩ እቲ ጉዳይ ግን ሰላም እናኾነ ይኸይድ ከሎ ኣወል ስዕድ ለንቀነ ዝገበራ ቪድዮ ኣላ ኢሉ ክልእኻ ንኸሎ ህዝቢ እዚ ኣይፈልጥን እዩ ኢሉ ይኮናን نفس وكف دغبرو منقساس بترجمي اب سودان مسقدكو اب مدرخ نخونه سبع استبيلو لي كون قاليو كندتي انا خمدروز خل دلنا عاقمي اي تزاربكم كاب كلته دقيق دي تحلف يتزاربه ناب زي فلط عديقشه ناب زي فلطم حبرتسب ياتي هو انا اب حقوي تيريو زخيد أنا دلنا دخام أنا دوت كون حمون دكاس دسونن كندي بيج صحفات نحبريتها يخدوا يعني أي مثلاً أب كندي بوتاتات كيدا كندي يسرح نزا كيبه هزبي بين كراخب الله من كراخب الله من قدم نعلل مس من قدم نراخب زي عيدك سولنا that's why أب صومون أب كلتا صومون زمت ፍጺመ ሰላም አቢለ ይፈልጥኔ ሰላም ናይ ህዝቢ ሰላም ኩን ንክገብር ጽሙ እንደዚህ ልዕሊ ኣወል ዝደኸመ የለ ይፈር እኳ ዘይብሉ ብናይ ዓለ መኪና ናብ ኩለን ጽምደት ተገበራለን ናይ ትግራይ ከባብታት በቲ ተዋላሾ ብፍላይ ኣብ ትግራይ ብዝነበረ ፖለቲካዊ ሓደ ምእኹልነት ዘይምህላው ፖለቲካዊ ሕማቕ ዘወገሶም ብዙሕ ነገር ክዕሪ ህዝቢ ትግራይ ህዝቢ ኤርትራን ከቀራረብ ህዝቢ ኤርትራ ምስ ካልኦት ህዝብታት ከቀራረብ ናይ ሰላምን ናይ ሕውነትን ኣብዚ ደረጃ እዚ ንክበፅሕ መስዋዕትነት ዝኸፈለ ዘለዓለም ህዝቢ ኤርትራን ትግራይ እውን እናዘከርዎ ዝነብሩ ሰብ እዩ ጽምዶ ጀሚራ ስጋዕ ትውድእ ኣስተውሉ ኩሉ ቪድዮታት ኣክብዎ ኣብ ዳስ ቦሎ ኣፋኖና ነዊሕ መገዲ ኣለና ይድብል ምክንያቱ ኩኩልስ ዝረኣየኑ ንክበልዑ ኢሎም እዮም ዳስ ኣዳልዮሞ ስለ ዝብል كست زرع النسب نقصتي لهم يوم داس عدالي مخيبل انت داس ابونا مچم اتا صمدت بحال اول سعيد بزخونه منقدي بزح واغا كفيل الله لوجن نسبه ኤርትራ ካብ ኩናታት ሒናት ተላ ካብ እሳቶ ጎመራ ከሆን ዝኽል ኩናት ሓደጋ ኣትሒናት ተላ እዚኣ ሓንቲ ዓባይ ውጽኢት ናይቲ ዝተገበረ ድኻምያ
ስለዚህ ድኻም ካብ ሞት ይሓይሽ ድኻም ካብ ስቃይ ይሓይሽ ኣወል ድማ ሓደ ዓብ ስራሕ ሓደ ዓብ ተልኾ ፈፂምሎ ገና ይተወደን ትዕዮ ይቕፅል ኣሎ እዛ ናይ ኣወል ፅምደ ኢላ ተጀመረት ኣርእስቲ ኣብ መወዳእታ ክትፈጥሮ ትኽእል ግን ታሪኻዊ ዓወት ክኸውን ይኽእል እዩ ንግዚያዊ ዓወት ወይ ንግዚኡ ፀገም ከሰጋግር ዝኽእል ጥራይ ዘይኮነሲ ታሪኻዊ መፍትሒ ስትራቴጂካዊ መፍትሒ ንሓዋሩ እዚ ህዝብታት እዚ ኣብ ቀርኒ ኣፍሪካ ዘሎ ብሰላምን ፍቅርን ቅሳነትን ተኸባቢሩ ዝነብረሉ መድረክ ንክፈጥር ዓብ ድኻምን ፃዕሪ ንግበር ኣሎ ኣምላኽ ሓግዝካ በሉለይና ኣወል ኣምላኽ ጥዕና ይሃብካ ሓይሊ ይሃብካ ጉልበት ይሃብካ ቀፅለሉ እቲ ንደልዮ ዘለና ሰላምን ርቃትን ንክመፀና ድማ ኩልና በብዝከኣለና ወላ እውን ንእሽተይ ትኾን ዓቕምና ከነበርክት ክንጓየ ክንክእል ኣለና ነዚኣ ጥራይ ክንብል ንደሊ ኣነ ግን ካብቲ ዝርዮ ዘለኹ ካብቲ ንሰምዖ ዘለና ምንቅስቃሳት ናይዚ ፅምዶ ድዩ ወላ ንዑ ዝመስል ኣክቲቪቲ ንሪዮ ዘለና ተስፋ ዝህብ ነገራት ካብ መዓልትና መዓልቲ እናበዝሐ ይኸይድ ኣሎ ሓደ ኣብዚ ቀረባ ዝረኣኽዋ እውን ሓደ ናይ ኣፍሪካ ሕብረት ኣፍሪካ ሓላፊ ምስ ኣቶ ቢንያም ቻርጅ ዲ ኣፌር ናይ ኤርትራ ኣብ ኢትዮጵያ ከምኡውን ኣብ ሕብረት ኣፍሪካ ኣቶ ቢንያም በርሄ ምስ ኣብ ኢትዮጵያ ዘሎ ሕብረት ኣፍሪካ ወኪል ተራኺቡ ከም ዝነበረን ኮንስትራክቲቭ ኤክስቼንጅ ወይ እውን ሓደ ኣገዳሲ ዝርርብ ብጉዳይ ናይ ቀርኒ ኣፍሪካ ከም ዝገበሩን ከምኡውን ኮንቲኒድ ኢንጌጅመንት ሰፖርት ሪጅናል ስታቢሊቲ ኤንድ ፒስፉል ኮኤግዚስተንስ ስለዚ ሕብረት ኣፍሪካ ድሕሪ ማይ ናብ በዓልቱ እንድዩ ስርሑ ግን ገለ ነገር ክገብር ድፍት እንደሎ ይመስል ንርኢ ተፈቲኖም ነቲ ኩነታት ከረጋግሉ ዝኽእሉ ሰላምን ርግኣትን ንክሰፍን ክገብርዎ ዝኽእሉ ኩሉ ግዜ ከም ዓብ ነገር ርኢና ኢና ንጥምቶ ምክንያቱ ንሰላም መተካእታ ስለዘይብላ ሰላም ኢና ንደሊ ሰላምን ርግኣትን ክህልወና ኢና ንፅዕር ዝበዝሕ ህዝቢ ኤርትራ ድማ ትምኒቱ ኣብኡ እዩ ዘሎ ኣብዚ እውን ኣላ ሓንቲ ካብ ትግራይ ዝወፀት ቪድዮ እያ 50 ክልተን ሰብ ተዓዲ ሃገራ ጀሚሩ ተዓዲ ዋዕላ ጀሚሩ እዚ ገጠራት ዓዲ ኣሰር ገለመለ ተከዘ 452 ሰብ ንኤርትራ ወሲዶም እዚኦም ክክዕበሎ ሽሮሎ ዘይትወሎ ሽኮር ኣምፂኦምና ምስክርነት እዩ እውን ክንርኢ ሕጂ ናብ ሃገራዊት ጋንታና ክንሰግር ንውሕ ዝበለ ግዜ ስለ ዝወሰድና ብዛዕባ ፀገማት ናይ ኢትዮጵያ ናይ ካልእን ሕጂ ናብ ጉዳይ ናይ ሃገርና ክንሰግር ኢና ወትስ ጎይንግ ኦን ሓደ ካብቲ ደስ ዝብለኒ ድማ ጋንታና ብዛዕባ ጋንታና ዝዝረብ ዘሎ ዘረባ እዩ ስዋዚላንዳውያን ወይ ከዓ ስዋቲኒ ከዓ ኣለልዮም ኣለዉ ድሮ ንሳቶም እውን ናቶም ሕጂ ስልቲ ቀይሮም ክመፅኦም ማለት ኣብ ዝቕፅል ፀወታን ኣሰልጣኒ እንታይ ክገብር ኮይኑ ይርዳእኒ እተን ተረኺበን ዘለዋ ክልተ ሸቶታት ወይ ክሊንሺት ረኺቡሎ ንዑ ዓቂብካ ዝያዳ ሸቶታት ንምርካብ ምክንያቱ 2-0 እንድሕር ኢትዮም ሶም ናብ ተወሳኺ ግዜ ወይ ናብ ፍፁም ቅላዕ መውፃዕቲ እዮም ክኸዱ ስለዚ ብቕልጡፍ ክዓሳሱ ናብ ኣጥቃዕቲ ናይ ሃገራዊት ጋንታ ኤርትራ ናብቲ ቦክስ ወይ ናብቲ ሳንዱቅ 16 ንብሎ ብቕልጡፍ ክዓሳሱ ናብኡ ልክዕ ከምቲ ድሕሪ ዕርፍ ዝገበርዎ ወማ ዓይነት ስልትን ሜላ ፀወታን ድሕር ክኽትል ጀሚሩ ኣሰልጣን ሃገራዊት ጋንታ ኤርትራ ነቲ ዝረኸቦ ዓወት መሊሳ ደሪዓ ዘይትወፀሉ ኣብነት የለን ኣባኸለና ምውሃድ ሃገራዊት ኣዲኣ ገዲፋ ሓትናት ነፍቀ ስትራይቲ ዝለዓለሉ ለፀኒሩ ኣበይ ምሽፋን ጉድለት የልዮም ትብል ሕጂ ህንፀት ኩዕሶ ፅቡቅ ነይሩ ትማሊ ብፍላይ ብክልተ ክንፊ ብወገን የማንን ፀጋምን ተኸላኸልቲ ዝነበሩ ቪክተርን ከምኡውን ዮናታን እድሪስ ኩዕሶ ብኡ ይብገሳ ሕጂ ዘመናዊ ኩዕሶ እግርኻ ህንፀት ኩዕሶ ብድሕሪት ተበግሶ ኣለካ ብፍላይ ብክልተ ክንፊ ሕጂ ክልቲኦም እንታይ ፅቡቅ ነይርዎም ናይ ብፀጋም ተኸላኸላይ ነበረ ዮናታን እድሪስ ንሱ ቦታ ኣግፊሑ ኣብቲ ዋይድ ኤርያ ከግፍሕ ከሎ ሃገራዊት ጋንታ ሕጂ እንታይ ኣብቲ ማእከል ሜዳ ዝግበረላ ነበረ ፀቕጢ ይሕግዞ ብወገን የማን ነበረ ቁጥር 6 ማልያ ለቢስ ነበረ ቪክቶር ካ እንታይ ነይሩ ከምዚ ገርቲ ቁጥር 2 ኮይኑ ናብ ማእከል ሜዳ እንዳኣተወ ንኣከፋፈልቲ ንበዓል ኣንበስ ሓገዝ ካይቦም ነይሩ ስለዚ እዚ ካብቲ ዘመናዊ ኩዕሶ እግሪ ጠልቡ ሓደ ስልቲ ፀወታ 4-3 ሒዛ ኣትያ ነይራ ስለዚ ናብቲ ማእከል ክኣቱ ከሎስ ኣከፋፈልቲ 4 ይኾን ነይሩ ናይ ኤርትራ ዮናታን እድሪስ ከዓ ቦታ ኣግፊሑ ክኸይድ ከሎ እንታይ ይኸውን ነይሩ ነቶም ኣብ ቅድሚት ዘለዎ ወረርቲ ወይ ሃጀምቲ ንዕኦም ካ እንታይ ዝያዳ ዕድልን ገለን ይፈጥሮ ኣሎ ቦታ 4 ቁጥር 5 ዝነበሩ ተዳሕሮ ተኸላኸልቱን ፅቡቅ ምውሃድ ነይርዎም ትማሊ ኣዝዩ ዝናኣድ ነይሩ ሕጂ እንታይ ግን ቁሩብ ኣብቲ ማእከል ዘለዎ ከፋፈልቲ ኩዕሶ ሰርሑ ነይሮም ይሃንፁ ነይሮም እዮም ዝገበረ ልቢ ነመስግን ማለት እዩ ኣብዚ ከነመስግኖም ዝግባእ ንኩሎም ኣካላት ናይ ኮሚሽን ባህልን ስፖርትን ነበረ ንፎ ክህልወና ክኽእል ኣለዎ ኢልና ወሰንታ ማለት ካብ ውሽጥን ካብ ደገን ከም ትህልወና ጌርና ኣለና ማለት እዩ ነቲ ከም መጀመርታ ተሳትፎ ማለት እዩ ብሓቂ እቲ ዓቕሞም ኣብቲ ዝፃወትዎ ሃገርን እቲ ዝፃወትዎ ሊግን
ወሳኒ ማለት እዩ ሕጂ ብኸመይ ናብ ዝበፂሖም ክትብለና ከለካ ቀዳምነት ንሓደ ሰብ ክንመርፆን ከለና ሲ ብፍላይ ኣብ ደገ ንዘለዉ ኣበየናይ ሊግ ኣበየናይ ሃገር እዩ ትፃወት ኣብታ ሃገር ከንቲ ዓይነት Oliver Andreas Hintsa, and I'm playing right now in Norway, Sogndal IL. I'm from Sweden, grown up in Sweden, and father is Eritrean and my mother is Swedish. I'm feeling it. We have a good team here, a lot of good players. I knew some of them already, played against them, and but I'm positive about the players from Eritrea and also from Alien stuff. كم تريوز اللهم أوليفر هنت آدم ما كابنر ويو أبزح تتصاوتي ناي هجرات كانت أنا من اللايز قبل زول فيديو تاتيو إمباسي ميديا كمدما إرجع ميديا نتوركس قبل وزلو بزوج فيديو تات كابزوم هجرات كانت أنا ندللنا. So it's been really good. Yeah, absolutely. Yeah, as you can see, it's a very players are from all over the world. So it's really good to know now different leagues they play in, and all of us coming together just to play for the national team. It's something that is amazing. I know it's coming as a surprise to a lot of people, and we hope that. It'll work well on the pitch. I feel like, and that's what it's about at the end of the day, taking it to the pitch and hopefully. ናይ ብሓቂ ብሉፅ ዝኾኑ ተፃወትናትና ኢና ንርኢ ዘለና ነፍሲ ወከፎም ካብ ዝተፈላለየ ሃገር ዝመፁ እዮም እዚ ሕጂ ትሪእዎ ዘለኹም ፖርቱጋል ሃገራዊት ጋንታ ዝነበረ እዩ ወዲ 19 ንሽተይ ቆልዓ እዩ ከም ትሪእዎ ዘለኹም ንሃገራዊት ጋንትኦም ዘለዎም ክብሪ ንህዝቦምን ሃገሮምን ዘለዎም ክብሪ ድማ ብቓላቶም ክገልፅዎ ከለዉ ደስ ይብሉኻ ኣብዚ እውን ንመለስ ወደ መፀ ጋንታይ ከዓ ደገፎሽ ኢኤፍ ሽሞም ቀዳማይ ዲቪዥን ኣውሽ ሄኖ ጎይቶም ኤርትራዊ ናይ ቀደም ናይ ናሽናል ቲም ጻወት ነበረ እዩ ዓብ ተጻወቲ ኣብ ሽወደን ኣብ ኤርትራ ሕጂኻ ዝሓለፈ ዓመት መፂና ኮች ኮይነሎ ሕጂኻ ኣተይ ኮች ታዝ መጹን ካብ ደገል መጹን ጽቦ ተረለሊና ኣለና ጽቦ ንሱ ጥራይ ደይ ኮነሲ ኣሰልጣኒ ናይታ ክለብ ኣብ ሽዌደን እውን ኤርትራዊ ዝብለና ዘሎ አንተም ሰባት ብጣዕሚ ዘደንቕ ዘረባ ነገርን ኢና ንርኢ ዘለና it's beautiful ዘለና ኣቲና ዘለና መድረኽ ትራንግል መልክዕ ክወፁ ከለዉ ሲ ኣዝዩ ደስ ዝብል ግን እንታይ ይኾን ነይሮም ከምዚ ሳሕቲ ኣብ ገለ ህሞሲ ይደራረቡ ነይሮም ኣብቲ ማእከል ጂቲ ምድራብ ወይ ኦቨርላፕ ሎ ኩሉ ግዜ መስመር ክኾን ኣሎ ኣብቲ ማእከል ግን ትደረብ ኮይንካ ብሓንቲ ኩዕሶ ክኢላ ተፃዋትያ አንጻር ጋንታ ምዕራብ ኢሉ ሰሪኦ ክእል ተኩዕሶ ስለዚ ክንደይ ተፃዋት ይጉድለልካ ክልተ ሰለስተ ክጉድለልካ ክእል ማእከል ሜዳ ጂ ኣብዚ ቁሩብ ምትዕራይ ዳርጋ ትኪላዋይ ትንተናዮም ትሰምዑ ዘለኹም ብዙሕ ካብቲ ንሰምዖ ዘለና ድማ ጽቡቕ ትሬኒንግ ብሓደ ስለ ዘይገበሩ ዘጋጥም ፀገማት ከም ዝኾነ ኢና ንርኢ ዘለና ከማይ እንድሕር ኮይንኩም እዛ ሃገራዊት ጋንታ ማልያ ክፅቡቕ ኮይኑ ዘሎ I'm really happy original ዝኾነ ማልያ ኣብ ዕዳጋታት ክወርድ እሞ ኦሪጂናል ናይቲ ሃገራዊት ጋንታ ካብኡ ክንገዝእ እሞ ነቲ ሃገራዊት ጋንታና ንኽንሕግዝ ኣለኒ እንድዩ ገለ ፌክ ዝኾነ ማልያታት ግና ናይ ዓገብ ኩሉን ሆፕ እቲ ኦሪጂናል ማልያ ድማ ኣብዚ ቀረባ ክመፀና ከምቲ ዝበልናዮ ነቲ ሃገራዊት ጋንታና ድማ ብኩሉ መንገዲ ኣብ ምሕጋዛ ክንደክም ኣይኮነን ኣብዚ ቻነል እዚ ድማ ቀዳመይቲ ንጥብናትና ንሃገራዊ ጉዳያትና ናይ ሃገርና ፅቡቕ ዘበለ ንቕድሚት ከነምፅእ ስለ ዘለና እዛ ሃገራዊት ጋንታ ድማ ሓደ ካብቶም ለንቀነት ሰማዕክዎም ዋላ እቲ ተቃዋሚ እየ ዝብል ዝነበረ እውን በዚ ሃገራዊት ጋንታ ዝገበረቶ ስፖርት ሲ ሓደ ካብቲ ዘፋቕረና ነጥቢ ኮይኑ ረኺበ ያነ በዚ ስፖርት ናይ ሃገራውያን ኤርትራ ናይ ሃገራዊት ጋንታና ዘይሕጎሱ ድማ እቶም ሓሳዳት እዮም ንሳቶም ድማ ድሓን ሕስድና ኣብ ዘብፅሖም ንሪዮ ብሓፈሻ ግን ሃገራውያን ጋንታታትና ነቲ ሓድነትናን ፍቕርናን ስኒትናን ዘሕይላ ስለ ዝኾና ብኩሉ መንገዲ ክንደፋሉ ኢና ናይ ሎም ኣርስቲ ድማ ኣብዚ ክውድእ ክፍትነ ኣነ ድማ ብዝከኣለኒ ትትሕሶታት ናባኹም ከብለየ ፕሊዝ ላይክ ግበሩ ሼር ግበሩ ኢተኹምን ሓሳብኩም ግደፍ እናበልና ብዚያ ክርስትና በተኩም